ባህሊ ንባብ ንምዕባይ ዝዓለመ መበል 13 ምርኢት መጽሓፍቲ ኤርትራ ህያብ ንኹሉ ኣጋጣሚታት ብዝብል ቴማ ሎሚ ኣብ ሰዓታት ድሕሪ ቀትሪ ኣብ ኣዳራሽ ኤክስፖ ኣስመራ ብሚኒስተር ትምህርቲ ኣቶ ሰመረ ርእሶም ተኸፊቱ። ኣብቲ ሰበ ስልጣን መንግስትን ግንባርን ዝተረኽብሉ ስነ ስርዓት ኣወሃሃዲ ኮሚተ ምርኢት ኣቶ ይስሐቅ ዮሴፍ ኣብ ዘስምዖ ቃል፣ ኣብዚ ኣብ ኢንዱስትሪ ሕትመት ዝነጥፉ ልዕሊ 140 ትካላት ውልቀ ሰባትን ብትሕዝቶኦም ዝተሳተፍዎ ዘለዉ ኣብ ኣስመራ ክሳብ 6 ሚያዝያ ዝቕጽል ምርኢት ኤግዚቢሽን ዓውደ ዘተ፣ ንጥፈታት ተምሃሮ፣ መሸጣ መጽሓፍቲ ብዝጎደለ ዋጋ፣ ምልውዋጥ ተመክሮን ካልእን መደባትን ክቐርብ ምዃኑ ኣብሪሁ። ንሱ ኣስዒቡ፣ ኣብ ናይ ሎሚ ዓመት ምርኢት መጽሓፍቲ ኣብ ርእሲ እቲ ዓመታዊ ብመንግስቲ ክግበር ዝጸንሐ 20 ሚእታዊት ምግዳል ዋጋ፣ ኣቕረብቲ ትካላት ውልቀ ሰባት እውን ብገዛእ ፍቓዶም 10 ሚእታዊት ምግዳል ዋጋ ገይሮም ምህላዉ ገሊጹ። እቲ መደብ ተሳተፍቲ ፍርያቶም ከለልዩን ክሸጡን፣ በጻሕቲ ድማ ናይ ምንባብ ባህሎም ከዕብዩ ድርኺት ዝፈጥር ምዃኑ፣ ነዚ ኣብ ግምት ብምእታው ሰፊሕ ዘሎ ናይ ምርኢት ቦታ ድማ ነቲ እናበረኸ ዝመጽእ ዘሎ ምዕባለ ዘንጸባርቕ ከም ዝኾነ ኣብቲ ስነ ስርዓት ዝተረኽቡ ተሳተፍቲ ሓቢሮም። እዚ ኣብ ኣስመራ ተኸፊቱ ዘሎ ምርኢት ኣብተን ካልኦት ሓሙሽተ ዞባታት ብምትሕብባር ኣብያተ ጽሕፈት ሃማመተኤ ካብ 11 ክሳብ 13 ሚያዝያ ከም ዝቐርብ ተፈሊጡ ኣሎ። ምርኢት መጽሓፍቲ ኤርትራ ኣብ ኣስመራ ንመበል 13 ግዜኡ፣ ኣብተን ካልኦት ዞባታት ድማ ንራብዓይ ግዜኡ ዝካየድ ዘሎ። ኣብ ጽምብል ዝኽሪ መበል 30 ዓመት ምድምሳስ ውቃው እዝን ምፍራስ ግንባር ሰሜናዊ ቀይሕ ባሕርን ንምስታፍ ካብ ከተማ ፖርት ሱዳን ዝመጹ ኣባላት ማሕበረ ኮም ኤርትራውያን ኣብ ዞባ ቀይሕ ባሕሪ ሱዳን ንመባእታ ማእከላይን ደረጃ ቤት ትምህርቲ እማህሚመ ናይ ናውቲ ትምህርቲ ሓገዝ ኣበርኪቶም። ኣቦ ወንበር ናይቲ ማሕበረ ኮም ኤርትራውያን ኣቶ ዓንደማርያም ገብረሚካኤል ኣብቲ ናይ ምርኻብ ስነ ስርዓት ኣብ ዝሃቦ ቃል፣ ዕላምኦም ብዓቕሞም ንወገናቶም ንምሕጋዝ ከም ዝኾነ ብምጥቃስ፣ ኣብ ዑደቶም ብህዝቢ ንኡስ ዞባ ቅሮራ ንዝተገብረሎም ኣቀባብላ ኣመስጊኑ። ኣቦ ወንበር ኣመሓዳሪ ንኡስ ዞባ ቅሮራ ኣቶ ሳልሕ መሓመድን ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ ኣቶ ዓብዱላሂ ሳልሕን ብወገኖም፣ እቲ ተበግሶ መርኣያ ናይቲ ህዝቢ ኤርትራ ኣብ ንሓድሕዱ ዘለዎ ናይ ምትሕግጋዝ መንፈስ ምዃኑ ብምምልካት፣ ንማሕበረ ኮም ኤርትራውያን ነበርቲ ዞባ ቀይሕ ባሕሪ ሱዳን ስለቲ ዝገበሮ ሓገዝ ምስጋንኦም ኣቕሪቦም። ካብ ማሕበረ ኮም ኤርትራውያን ነበርቲ ዞባ ቀይሕ ባሕሪ ሱዳን ኣቶ ሃይለ ተኽለዝግን መምህር ሑሴን ማሕሙድን ኣብ ዝሃብዎ ርእይቶ፣ ጽምብል ምድምሳስ ውቃው እዝ ምስ ህዝቦም ሓቢሮም ብምብዓሎም ባህታ ከም ዝስምዖም ጠቒሶም፣ ዘበርክትዎ ናውቲ ኣብ ምድንፋዕ መስርሕ ምምሃርን ምስትምሃርን ኣብ ንኡስ ዞባ ቅሮራ ኣበርክቶ ከም ዝህልዎ ጽኑዕ እምነቶም ገሊጾም። ንሳቶም ቀጺሎም፣ ሓላፍነት ሰማእታት ነፍሲ ወከፍ ኣብ ውሽጥን ወጻእን ዝርከብ ኤርትራዊ ብማዕረ ዝብጽሖ ምዃኑ ብምብራህ፣ ሓገዞም ኣብ ቀጻሊ ብዝለዓለን ዝተወደበን መልክዕ ከም ዝቕጽልዎ ኣረጋጊጾም። ማሕበር ምትሕግጋዝ ኤርትራውያን ንምዕባለ ኣብ ዓዲ እንግሊዝ ንትምህርታዊ መዳይ ዘገልግል ልዕሊ 150 ኤሌክትሮኒካዊ መንበብቲ ብሓገዝ ኣበርኪቶም። ብ28 መጋቢት ኣብ ዝተገብረ ናይ ምርኽኻብ ስነ ስርዓት፣ ነቲ ማሕበር ወኪላ ዝመጸት ወይዘሮ ሰብለ ኤፍሬም ነቲ ሓገዝ ንፈጻሚ ዳይሬክተር ሃገራዊ ቦርድ ላዕለዎት ትካላት ትምህርቲ ዶክተር ታደሰ መሓሪ ኣብ ዘረከበትሉ፣ ዕላማ ማሕበሮም ምስ ኣብ ኤርትራ ዝርከባ ሃገራውያን ማሕበራት ብምውህሃድ ኣብ ትምህርታዊ፣ ጥዕናውን ማሕበራውን መዳያት ምትሕግጋዝ ምዃኑ ኣረዲኣ። ወይዘሮ ሰብለ ኣስዒባ፣ ነቲ ሓገዝ ሓንቲ ዲጂታላዊት መንበቢት ኣብ ኢድ ነፍሲ ወከፍ ኤርትራዊ ብዝብል ተበግሶ ከም ዝኣከብዎ ብምምልካት፣ ኣብ ምእካብ እቲ ሓገዝ ኣበርክቶ ንዝገበሩ መንእሰያት ድሕሪ ምምስጋን፣ ኣብ ወጻኢ ዝነብሩ ኤርትራውያን ንዕላማ እቲ ማሕበር ተገንዚቡ ኣስተዋጽኦ ክገብር ጸዊዓ። እቲ ማሕበር ቅድሚ ሕጂ እውን ምስ ኣብ ሕቡራት መንግስታት ኣሜሪካ ዝርከብ ኤሪ ሪደር ዝተባህለ ማሕበር ብምትሕብባር ኣስታት 70 ኤሌክትሮኒካዊ መንበብቲ ብሓገዝ ከም ዘበርከተት ዝረኸብናዮ ሓበሬታ ኣመልኪቱ። ዲጂታላዊ ላይብረሪ ካብ ኩለን ኮሌጃት ንምትእትታው ኮሚተታት ብምቋም ይስርሓሉ ከም ዘሎ፣ እዚ ተበርኪቱ ዘሎ ሓገዝ ድማ ተምሃሮ ላዕለዎት ትካላት ትምህርቲ ዘድልዮም ናይ ጽሑፍን ድምጽን ፍልጠት ብቐሊል ክውንኑ ዝሕግዝ ምዃኑ ካብ ቦርድ ላዕለዎት ትካላት ትምህርቲ ዝተረኸበ ሓበሬታ የነጽር። ባህላዊ ጉዳያት ህግደፍ ብምውሳእ ፊልምን ድራማን ልዕሊ ሓሙሽተ ኣዋርሕ ዘሰልጠኖም 96 ስነ ጥበበኛታት መንእሰያት ብ27 መጋቢት ኣብ ኣዳራሽ ሲነማ ኣዝመራ ኣብ ዝተኻየደ ስነ ስርዓት ኣመሪቑ። ኣብቲ ብምኽንያት ዓለማዊ መዓልቲ ቲያትር ዝተኻየደ ናይ ምምራቕ ስነ ስርዓት ሓላፊ ምምሕዳርን ፋይናንስን ባህላዊ ጉዳያት ህግደፍ ኣቶ ተወልደ ቀለታ ኣብ ዘስምዖ ቃል፣ እቲ ስልጠና ምሩቓት ዝንባሌኦም ፈቲሾም ዓሚቕ ፍልጠትን ሞያን ኣኻዕቢቶም ንኽሰርሑ ባይታ ዝፈጥር ምዃኑ ብምምልካት፣ ካብ ሰልጠንቲ 40 ሚእታዊት ደቂ ኣንስትዮ ምዃነን ፍሉይነት ከም ዘለዎ ኣስሚሩሉ። ኣቶ ኤልያስ ኣማረ መልእኽቲ ዓለማዊ ትያትር ድሕሪ ምቕራብ፣ ስነ ጥበብ ብሓፈሻ ትያትር ድማ ብፍላይ ሰባት ኣብ ዙርያ እቲ ሞያ ብምእካብ ኣብ ምትሕልላፍ ባህልን ምዕቃብ ክብርታትን ዓቢ እጃም ሒዙ፣ ህርመታት፣ ቋንቋታትን ሞሳታትን ጠሚሩ ብምቁር ጥበብ ዝገልጽ ምዃኑ ብምምልካት፣ ተመረቕቲ ንዝቐሰምዎ ትምህርቲ ብግብሪ ንክሰርሕሉ ሞያዊ ሓላፍነቶም ክስከሙ ከም ዝግባእ ኣስሚርሉ። ዝተዋህበና ስልጠና ኣገዳስን እዋናውን እዩ ዝበለ ወኪል ተመረቕቲ ብግድኡ፣ ንዝጸንሖም ድሩት ኣፍልጦ ብዕምቀት ክርድኡን ክግንዘቡን ከም ዘኽኣሎም ጠቒሱ፣ እቲ ስልጠና እኹል መሳለጥያታት ተዋዲድሉ ብዝሰፍሐ ክቕጽል ተላብዩ። በቲ ስልጠና ኣብ ውሽጦም ዝነበረ ዝንባለ ክጭብጡ ከም ዝኸኣሉ ዝገለጹ ካብ ተመረቕቲ መንእሰያት ሩት ተኪኤን መድሃኔ ብርሃንን ድማ፣ ንዝተማሃርዎ ብዝያዳ ጻዕሪ ኣዕብዮም ኣብ ኩሉ መዳያዊ ሃገራዊ ዕዮ እጃሞም ከበርክቱ ምዃኖም ኣረጋጊጾም። ኣብቲ ዕለት ኣብ ዝተፈላለየ መድረኻት ንዝተራእየ ጅግንነትን ዘይተንበርካኽነትን፣ ከምኡውን ንሃብታም ባህልን ክብርታትን ህዝቢ ኤርትራ ዘንጸባርቕ ሙዚቃዊ ድራማታት ቀሪቡ። ማዕረ ማዕረ ትምህርቶም ኣብ ዝሰላሰል ልምዓታዊ መደባትን ማእቶታዊ ንጥፈታትን ብዝለዓለ ክሳተፉ ምዃኖም ኣብ ደንበ ዛውል ኣብ ምስራሕ ዛላ ዝተዋፈሩ ተምሃሮ ኮሌጅ ጥዕና ኣስመራ ገሊጾም። ተምሃሮ ሳልማ ሓምድ፣ ጣዕመ ተስፋይን ኣርሴማ ገዛእን ንኤሪና ኣብ ዝሃብዎ ሓበሬታ፣ ፍግረ መሬት ንምክልኻልን ሃገር ናብ ሓምላይ ንምቕያርን ዝካየድ ዘሎ ጻዕሪ ኣገዳስነቱ ልዑል ምዃኑ ተገንዚቦም፣ ዝወፍርዎ ዕማም ንምስላጥ ብትግሃት ከም ዝሰርሑ ብምብራህ፣ እቲ ንሓሙሽተ መዓልታት ዘሳለጥዎ መዳይ ዝያዳ ውጽኢታዊ ክኸውን ቀጻልነት ክህልዎ ተላብዮም። እቲ ማእቶታዊ ንጥፈታት ጎኒ ጎኒ ትምህርቶም ናይ ስራሕ ባህሊ ዝኹስኩስ ምዃኑ ዝሓበሩ ተምሃሮ ዑቕባ ዮሃንስን ንግስቲ ገብረን ብግደኦም፣ ነቲ ዕማም ብሰናይ ድሌት ከም ዘካይድዎ ሓቢሮም። ኣብ ኮሌጅ ጥዕና ኣስመራ ሓላፊ ጉዳያት ተምሃሮ ኣቶ ሞገስ ፍስሃ ኣብ ዝሃቦ ሓበሬታ፣ ተምሃሮ ንዝተዋህቦም ዕማም ብትግሃትን ብልዑል ወንን ከም ዝዓምዎ ብምምልካት፣ ሓደ ተምሃራይ ኣስታት 2 ሜትሮ ዛላ ዝሰርሕ ብዝወጸ መደብ መሰረት፣ ኣብ ሰለስተ ጉጅለታት ተመዲቦም ልዕሊ 2300 ተምሃሮ ከም እተሳተፉ ሓቢሮም። ኣብ ንኡስ ዞባ ሰረጀቓ ክኢላ ሕርሻ ኣቶ ገብራይ ተኽላይ ብወገኑ፣ ተምሃሮ ኮሌጅ ጥዕና ምስራሕ ዛላን ምፍዋስ ማይ ኩዖን ሓያል ማእቶታዊ ስራሓት ከም ዘሰላስሉ ብምሕባር፣ ተምሃሮ ንዝተዋህቦም ዕማም ብትግሃትን ጽፈትን ንምትግባር ንዘርእይዎ ተገዳስነት ሞጊሱ። ኣብ ንኡስ ዞባ ባረንቱ ዝርግሐ መሰረታዊ ትካላት ማሕበራዊ ኣገልግሎት ብምዕባዩ፣ ነበርቲ ብቀረብኦም ተረባሕቲ ክኾኑ ከም ዝበቕዑ ኣብ ዝተኻየደ ገምጋም ተገሊጹ። ኣብቲ ገምጋም ኣብ ዝተፈላለዩ ከባቢታት ናይቲ ንኡስ ዞባ ምዕሩይ ዝርግሐ ኣገልግሎታት ትምህርቲ፣ ጥዕናን ማይን ዝረኽብሉ ባይታ ብምጥጥሑን ተጠቀምቲ ክኾኑ ብምብቅዖምን ኣብ መነባብሮኦም ምምሕያሽ ከም ዝመጸ በሪሁ። ብዘይካዚ ኣብቲ ንኡስ ዞባ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ ትካላት ትምህርቲ ብምውዳድን ተሳታፍነት ተምሃሮ ይመሓየሽ ከም ዘሎ፣ ምስ ምውዳድ ትካላት ጥዕና ድማ ተርእዮ ሕማማት ከም ዘንቆልቆለ ተገሊጹ። ኣመሓዳሪ ንኡስ ዞባ ባረንቱ ኣቶ ኣውሬልዮ ጃኮሚኖ ብዘስምዖ ቃል፣ መንግስቲ ክሳብ ርሑቕ ገጠራት ከይተረፈ ዘዋደዶ መሰረታዊ ትካላት ማሕበራዊ ኣገልግሎት፣ ዜጋታት ዝተማልአ ማሕበራዊ ኣገልግሎት ክረኽቡን መነባብሮኦም ከመሓይሹን ከም ዝሓገዞም ብምጥቃስ፣ ህዝቢ ንዝተዋደደሉ ትካላት ብግቡእ ክጥቀመሉን ክከናኸኖን ኣዘኻኺሩ። ተሳተፍቲ ብግደኦም፣ ውጽኢት ናይቲ ዝተዋደደ መሰረታዊ ትካላት ማሕበራዊ ኣገልግሎት ኣብ መነባብሮኦም ብምግንዛብ፣ ንምምዕባሉ ካብኣቶም ዝሕተት ከም ዘማልኡ ኣረጋጊጾም። ትማሊ ኣብ ዝተፈላለዩ ውድድራት ዝተሳተፉ ኤርትራውያን ተቐዳደምቲ ኣንጸባራቒ ዓወታት ኣመዝጊቦም ኣለዉ። ንምሉእ ትሕዝትኡ ኣማኑኤል ኣላዛር ኣዳልይዎ ኣሎ። ሓሙስ 27 መጋቢት፣ ኤርትራውያን ተቐዳደምቲ ኣብ ዝተፈላለዩ ውድድራት ብምስታፍ ኣንጸባራቒ ዓወታት ኣመዝጊቦም። ኣብ ቱር ኢንተርናሽናል ኮንስታንተ ክትሳተፍ ዝጸንሐት ሃገራዊት ጋንታ ኤርትራ ትማሊ ኣብ መዛዘሚ ራብዓይ መድረኽ ብመገዲ ኣማኑኤል ገብረእግዚኣብሄር ናይ መድረኽ ዓወት ኣመዝጊባ። ነቲ 137.3 ኪሎ ሜተር ዝሸፈነ ውድድር ኣማኑኤል ገብረእግዚኣብሄር ብ3 ሰዓትን 19 ደቂቕን 44 ካልኢትን ክዕወተሉ እንከሎ፣ ጃፓናዊ ሺምዙ ሚያታካ ካልኣይ፣ ኤርትራዊ ዮናስ ተኸስተ ድማ ሳልሳይ ደረጃ ብምሓዝ ኣብ መድረኽ ደይቦም። ሃገራዊት ጋንታ ኤርትራ ኣብ ኣልጀርያ ክካየዱ ዝጸንሑ ዝተፈላለዩ ውድድራት ኣንጸባራቒ ዓወት ከተመዝግብ ምጽንሓ ዝፍለጥ ኮይኑ፣ መኽሰብ ደበሳይ ዕውትቲ ዝዓበየ ውድድር ዙር ኣልጀርያ ምዃኑ ይፍለጥ። ብዘይካዚ ኣብ ዙር ሰጢፍ ኣማኑኤል ገብረእግዚኣብሄር ዕዉት ጻዕዳ ማልያ ናይ ትሕቲ ዕድመ ኮይኑ እዩ። ኣብታ ናይ መወዳእታ መድረኽ ዙር ሰጢፍ መኽሰብ ደበሳይን ዮናስ ተኸስተን ተመራሪሖም ቀዳማይን ካልኣይን ደረጃ ሒዞም ውድድሮም ምፍጻሞም እውን ካልእ ዓወት እዩ ነይሩ። ነዚ ትማሊ ብራብዓይ መድረኽ ዝተዛዘመ ዙር ኢንተርናሽናል ኮንስታንቲ ሩስያዊ ሰርጌይ በሊክ ብውህሉል ግዜ 12 ሰዓት እዩ ተዓዊቱ ኣሎ። ኤርትራዊ ተቐዳዳማይ ዮናስ ተኸስተ ካብዚ ዕዉት ሩስያዊ ብ1 ደቂቕን 26 ካልኢትን ድሒሩ ሓምሻይ ደረጃ ብምሓዝ ውድድሩ ፈጺሙ ኣሎ። ናብ ካልእ ዜና ምስ እንሰግር፣ ንክለብ MTN ወኪሎም ኣብ ኢጣልያ ኣብ ዝካየድ ዘሎ ሰቲማ ኢንተርናሽናል ዝሳተፉ ካብ ዘለዉ ኤርትራውያን ተቐዳደምቲ መርሃዊ ቅዱስ፣ ዳንኤል ተኽለሃይማኖትን ፍረቃልሲ ደበሳይን መርሃዊ ቅዱስ ዝሓሸ ግዜ ብምሓዝ ንክለቡ MTN ኩቤካ መሪሑ ይጓዓዝ ኣሎ። ትማሊ ብ99.5 ኪሎ ሜትር ዝጀመረ እዚ ውድድር ድሕሪ ቀትሪ እውን ብናይ ጋንታ ናይ ግዜ ውድድር ቀጺሉ ነይሩ። ኣብ ሓደ መዓልቲ ክልተ ንጥፈታት ኣካይዱ ማለት እዩ። ኣብታ ቀዳመይቲ ቅድሚ ቀትሪ ዝተኻየደት ናይ 99.5 ኪሎ ሜትር ውድድር እንግሊዛዊ ቤን ስዊፍት ካብ ክለብ ስካይ ዕዉት መድረኽ ድሕሪ ምዃኑ መርሃዊ ቅዱስ ሰዓት ከይከሰረ መበል 32 ደረጃ ሒዙ ውድድሩ ፈጺሙ። ዳንኤል ተኽለሃይማኖት 53 ካልኢታት ድሒሩ መበል 97 ደረጃ ክሕዝ ከሎ፣ ፍረቃልሲ ደበሳይ ድማ ምስታ ድሒራ ዝኣተወት ጉጅለ 5 ደቂቕን 46 ካልኢትን ደንጉዩ ኣትዩ። ኣብ ሰዓታት ድሕሪ ቀትሪ ኣብ ዝተኻየደ ናይ ጋንታ ናይ ግዜ ውድድር ክለብ ስካይ ነቲ 13.3 ኪሎ ሜትር ጥራይ ዝሸፈነ ራሕቂ ብ15 ደቂቕን 30 ካልኢትን ብምዝዛም ክትዕወተሉ እንከላ፣ ኤርትራውያን ተቐዳደምቲ ዳንኤልን ፍረቃልስን ኣብቲ ናይ ግዜ ውድድር ዘካተተት ክለብ MTN 48 ካልኢት ደንጉያ መበል 25 ደረጃ ሒዛ ውድድራ ፈጺማ። በዚ መሰረት ተቐዳዳማይ ክለብ ስካይ ቤን ስዊፍት ብውህሉል ግዜ 2 ሰዓትን 37 ደቂቕን 55 ካልኢትን ነዚ ውድድር ክቕልሶ እንከሎ፣ ክለብ MTN ካብ ዘሳተፈቶም ተቐዳደምቲ ዝሓሸ ግዜ ዘለዎ መርሃዊ ቅዱስ 54 ካልኢታት ተፈንቲቱ መበል 39 ደረጃ ሒዙ ኣሎ። ዳንኤል ተኽለሃይማኖት 1 ደቂቕን 47 ድሒሩ መበል 88 ደረጃ ክሕዝ ከሎ፣ ፍረቃልሲ ደበሳይ ድማ 7 ደቓይቕ ደንጉዩ መበል 138 ተርታ ሒዙ ይርከብ። ሕጂ እውን ካብ ቅድድም ብሽክለታ ከይወጻእና፣ ኣብ ውድድር ቮልታ ካታሎንያ ዝሳተፍ ዘሎ ኤርትራዊ ተቐዳዳማይ ክለብ ዩሮፕ ካር ናትናኤል ብርሃነ ትማሊ ኣብ ራብዓይ መድረኽ 25 ደቓይቕ ድሒሩ ሕንጻጽ ምርጋጹ ወግዓዊ መርበብ ሓበሬታ እቲ ውድድር ኣነጺሩ። ነዚ ናይ ትማሊ ከቢድ ራብዓይ መድረኽ ኣሜሪካዊ TJ ቫን ጋርደን ካብ ክለብ BMC ተዓዊቱሉ። ስጳኛዊ ጃኪም ሮድሪገስ ካብ ክለብ ካቱሻ ግን ክሳብ ሕጂ ብውህሉል ግዜ ንውድድር ቮልታ ካታሎንያ ይመርሖ ኣሎ። ኣብ መወዳእታ ኤርትራዊ ተቐዳዳማይ መጋቢት ክለብ MTN ማለት ካልኣይቲ ጋንታ MTN ኩቤካ መትከል ኢዮብ ኣብ ደቡብ ኣፍሪቃ ኣብ ዝካየድ ዘሎ ናይ ትሕቲ 23 ዓመት ውድድር ኣብ ቀዳመይቲ መድረኽ ዕዉት ኮይኑ፣ ብዘይካዚ ኣንበሳ ዓቐብ ብምዃን እውን ነቲ ውድድር ይመርሖ ምህላው ተፈሊጡ ኣሎ።